እንኳዕ ተወለድኪ ሰላም። ድሕሪ እዚ ኹሉ ስቓይ፣ ድሕሪ እዚ ኹሉ ዒሕታ፣ እንኳዕ ተወለድኪ ሰላም ምስ ውልደተ ጌታ። ንህዝቢ ንዓዲ ግርም ነይሩ ቀዲምኪ ተትውለዲ። ግን ሕዚ እውን ኣይረፈደን፣ ዝጠፍአ ግን ኣይወሓደን። ክሓልፍ ዘይግብኦ ህይወት፣ ክጠፍእ ዘይግብኦ ንብረት ጠፊኡ። ከምዚ ክኾን መወዳእትኡ። እንድሕር ብሰላም ዝውዳእ፣ ዓደይ ካብዚ ተምሃሪ፣ ቅድም ኢሉ ዘይምኾነ፣ ንምንታይ ሃገርን ህዝብን ይጉዳእ? ግን ሕዚ እውን ኣይረፈደን ዓደይ። ሰላም እንኳዕ ተወለድኪ። ሃፒ በርዝደይ። ካብኡ ኣይግደድ። መዓዝ ኩሉ ጥንሲ ኣብ ሰዓት ይውለድ። ቅድሚ ጠቕሊልካ ምብልላዕ ምፍርራስ፣ እንኳዕ ተወለድኪ ሰላም። ሃፒ ክሪስማስ። እንኳዕ መጻኺ ሓዚልኪ ፈልሲ ፍቕሪ፣ እንኳዕ ተወለድኪ ኣብ ቅነ ውልደተ ፈጣሪ። ህዝቢ ትግራይ ሰላምያ ተጠኒሳ ምስ ሰምዐ ኣብ ፕሪቶርያ፣ ሰማይ ደጊፉ ከይሕምዋ ሓደ ሓደ ባክቴርያ። ክትውለድ እያ ኸይዳ ምስ ሰምዐ ንኬንያ፣ ህዝቢ ትግራይ ተሓጒሱ ካብ ልቡ ስለ ዝደልያ፣ ህዝቢ ትግራይ ተሃንጥዩ ካብ ጒሓቱ ስለ ዝምንያ። ግን ኣብ ዝበለቶ ኣይተወልደትን፣ ንእሽተይ እኳ ደንጉያ። እቲ ጥንሲ ብዘረባ ደፊኡ፣ ብተግባር ግን ዘንጊዑ፣ ሽዑ መሊሱ ኻዕ ህዝቢ ሰጊኡ። ዒሕታኺ ምስ ዘንግዐ፣ ስቓይ ህዝቢ ትግራይ ምስ በርትዐ፣ ኣንታ እዛ ሰላም መሊሳ ዶ ሓሚማ ሒዛ ማእሲ? ኣንታ ብዘይ ሕጋዊ ዶ ነጺሎሞ እዚ ጥንሲ? ኣንታ እዛ ሰላም እንታይ ኮይና ሓሳባ ዶ ለዊጣ? ሻዕብያ ዝበሃል መከላኸሊ ወሊድ ዶ ውሒጣ? ንሱ እኮ ሰላም ከይትውለድ ኣብ ዕግርግር ክነብር እዩ ዝደሊ፣ ምስቲ ግዝያዊ መሓዝኡ ተስፋሕፋሓይ ሓይሊ። ክልቲኦም ናብ መዓንጣ ኣትዮም ናብ ውሽጢ ከብዳ ኣጸጋሚ ኮይኑ ነይሩ ሰዓታ ምውላዳ። ባዕላ ሃገር እንድያ መምጽኢት ጣጣ፣ ሻዕብያ ዝበሃል ቫይረስ ኣብ ከብዳ ሸጒጣ፣ ልሕም ኢሉ ኣብ ከብሽዐ ኣብ ዓብዪ መዓንጣ፣ ኣብ ዘይከብዱ፣ ኣብ ዘይዓዱ፣ ኣብ ዘይዓውዱ ኣንጺፉ ማእሲ ሕጊት ይብል ኣሎ ክንጽላ እዛ ጥንሲ። ግን ኣይኾነሉን። ጽልኢ ኣብቂዑ እዩ ሰዓቱ። ጌታ ሰላም ሒዙ መጺኡ እዩ ኣብ ቅነ ውልደቱ። እንኳዕ ተወለድኪ ሰላም። ብብርሃነ ልደቱ ተተኪኡ ጸላም። እሞ እዛ ተወሊዳ ዝኒሃ ሰላም ብጽቡቕ ክትዓቢ ናይ ባዕልና ታራ ንጻወት ከም ህዝቢ። ትዕቤታ ነሳልጦ፣ ገሌና ንሕዘል፣ ገሌና ንወትፍ ጥጦ። ጠጠው ክትብል ብኽልተ እግራ፣ ንረርዋ ከይትበኽየና፣ ብሙሉእ ዓቕምና ንጠብራ። ነጽርያ ንሕጸባ፣ ነብልዓያ ነጥውባ፣ ጸበል ስኒት ንእሰረላ ንገልባ፣ ንሐክማ ነኽትባ፣ ጠጥዑሙ ንመግባ። ክሳዕ ትጎዪ መሊኣ፣ ጽልእን ጎንጽን ኣይንስበኽ ኣብ ቅድሚኣ። ክትበጽሐልና እያ ጎይያ፣ ጸጽቡቑ ጥራሕ ነብልዓያ። ህዝቢ ትግራይ ዘዝቐደመ ይኾኖ፣ ሕሉፍ ይኣኽሎ፣ እቲ ዝተረፈ ክነድሕኖ። ሰላም ሂብና፣ ሰላም ተቐቢልና ህዝብና ነድሕኖ። ጎንጺ ይኣክል ናብ ሰላም ንመለስ። ሰላም ተወሊዳትልና እኒሃ ምስ ልደተ ክርስቶስ። ደጊም ንዕበ ንስራሕ ንጉየ ንበል ኢድካ ኢደይ። ሰላም እንኳዕ ተወለድኪ። ሕዚ እውን ሃፒ በርዝደይ። ጋዜጠኛ ዓወት ወዳጅ ክብረት ይሃበለይ።